ሃገራዊት ጋንታ ቅድድም ብሽክለታ ኤርትራ ኣብ ሻምፒዮን ቅድድም ብሽክለታ ዓለም 2013 ንምስታፍ ልምምድ ተካይዳ ኣላ። ምሉእ ትሕዝትኡ ጋዜጠኛ ስፖርት ተስፋልደት መብራህቱ ኣዳልይዎ ኣሎ። ኣብ ቻምፒዮን ቅድድም ብሽክለታ ዓለም 2013 ትሳተፍ ሃገራዊት ጋንታ ቅድድም ብሽክለታ ኤርትራ ልምምዳት ተካይድ ከም ዘላ ህዝባዊ ርክባት ሃገራዊ ፈደሬሽን ቅድድም ብሽክለታ ኤርትራ ሓቢሩ። ሃገራዊት ጋንታ ኤርትራ ኣብዚ ካብ 22 ክሳብ 29 መስከረም ኣብ ከተማ ፍሎረንስ ኢጣልያ ዝካየድ ውድድር ብናይ ትሕቲ 23 ዓመትን ልዕሊ ዕድመን ክትሳተፍ ምዃና ተፈሊጡ ኣሎ። ኣብቲ ናይ ትሕቲ 23 ዓመት ውድድር ሃገራዊት ጋንታ ኤርትራ ካብ ኣፍሪቃ ቀዳማይ ደረጃ ብምሓዛ ብሽዱሽተ ተቐዳደምቲ ክትሳተፍ እንከላ፣ ኣብ ናይ ልዕሊ ዕድመ ውድድር ድማ ብሃገራዊት ጋንታ ሞሮኮ ተበሊጻ ካልኣይ ተርታ ብምሓዛ ብሰለስተ ተቐዳደምቲ ክትውከል እያ። ካብ 15 ክሳብ 20 ሓምለ ኣብ መንጎ 13 ናይ ትሕቲ 23 ተቐዳደምቲ ምጽራይ ክካየድ ድሕሪ ምጽናሕ፣ ሜሮን ተሾመ፣ መኽሰብ ደበሳይ፣ ዓወት ገብረመድህን፣ ተስፎም ዖባማርያም፣ ኣሮን ደብረጼንን መትከል ኢዮብን ንሃገራዊት ጋንታ ኤርትራ ኣቒሞም ከም ዘለዉ ተፈሊጡ። ይኹን እምበር፣ ብመሰረት ካብ ኣሰልጣኒ ሃገራዊት ጋንታ ቅድድም ብሽክለታ ኤርትራ ኣቶ ሙሴ ኣስየል ዝተረኽበ ሓበሬታ፣ ካብዞም ሽዱሽተ ተቐዳደምቲ ኣርባዕተ ጥራይ እዮም ናብ ኢጣልያ ከምርሑ። ምኽንያቱ፣ ምስ ፈረንሳዊት ክለብ ዩሮፕ ካር ዝቀዳደም ናትናኤል ብርሃነን ኣብ መሰልጠኒ ማእከል UCI ዝርከብ መርሃዊ ቅዱስን ቦትኦም ውሑስ እዩ። ተመሪጾም ዘለዉ ተቐዳደምቲ ሃገራዊት ጋንታ ቅድድም ብሽክለታ ኤርትራ ትሕቲ 23 ዓመት ኣብ ውሽጢ ሓሙሽተ መዓልታት ድሕሪ ዘካየድዎ ዝተፈላለየ ናይ መምዘኒ ብቕዓት ልምምድ እዮም ተመሪጾም። ኣባላት ሃገራዊት ጋንታ ኤርትራ ልዕሊ ዕድመ ዝኾኑ ተቐዳደምቲ ግን ብምሉኦም ካብ ሃገር ወጻኢ ኣብ ውድድራት ተጸሚዶም ብምህላዎም ድሕሪ ገለ ሳምንታት እዮም ክምረጹ። ኣብዚ ናይ ልዕሊ ዕድመ ውድድር ዳንኤል ተኽለሃይማኖት፣ ሜሮን ርእሶም፣ ጃን ተወልደን ፈረቓልሲ ደበሳይን ካብቶም ቀንዲ ሕጹያት ምዃኖም እዩ ዝግለጽ።